ሰላም፣ ከመይ ትኾኑ ክቡራት ተኸታተልቲ CMX ራሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ነይማር እቲ ንጉስ ክኸውን ዘይከኣለ ልኡል። እታ ዓለምና ካብ ዝረኣየቶም ተጻወትቲ ኩዕሶ እግሪ ምስ ብሉጻት ስራዕን ሓደ ካብ ዝኸበሩ ተጻወትቲ ዝኾነ ብራዚላዊ ነይማር ናብታ ብንእሽትኡ እንከሎ ዝጻወተላ ዝነበረ ብራዚላዊት ጋንታ ሳንቶስ ን6 ወርሒ ክጻወት ዳግማይ ናብታ ናይ ንእስነቱ ጋንታ ምምላሱ ዝፍለጥ እዩ። ደገፍቲ ሳንቶስ ድማ እቲ ልኡል ዳግማይ ተመሊሱ ዝብል ዓቢ ባነር ብምሓዝ ድሙቕ ኣቀባብላ ገይሮምሉ እዮም። ወዲ 32 ዓመት ኮይኑ ዘሎ ኔይማር ምስ ስዑዳዊት ጋንታ ኣል ሂላል ዝነበሮ ውዕል ብ27 ጥሪ ድሕሪ ምብቅዑ እዩ ምስ ሳንቶስ ክፈራረም ክኢሉ። እታ 222 ሚልዮን ዩሮ ሂባ ክብረ ወሰን ተጻወትቲ ብዝሓዘ ዋጋ ኣብ መፋርቕ 2017 ካብ ባርሴሎና ዝዓደገቶ PSG ኣብ 2023 ናብ ስዑዳዊት ኣል ሂላል ሸይጣቶ። ነይማር ምስ ኣል ሂላል ሸውዓተ ግዜ ተሰሊፉ ብሽሙ ብታ ጋንታ ሸቶ ከየመዝገበ ከኣ ተፋኒዋ። ዕድል ዘይገበረ ኔይማር ኣብታ ጋንታ ምስ ተጸንበረ ካብ መስበርቲ ናብ መስበርቲ እናተሰጋገረ ኣብ ማእከላይ ምብራቕ ካብ ተጻዋታይ ተዓዛባይ ኮይኑ ዘሕልፎ ግዜ ይበዝሕ። ኣደ ኣደ ስለ ዝኾነት ሳንቶስ ግን ፎእ ኣይበለቶን። ዋላ ምስ ዘይተኣማምን ብቕዓቱ ኔይማር ብድሙቕ ኣቀባብላ እያ ማዕጾ ኣሪሓ ጁባ ኢላቶ። ስጳኛዊ ተንታኒ ኩዕሶ እግሪ ጉልያን ባላጊዮ ንኔይማር ኣመልኪቱ ምስ BBC ኣብ ዝገበሮ ቃለ መሕትት እቲ ንጉስ ክኸውን ዘይከኣለ ልኡል ብምባል እዩ ገሊጽዎ። ኔይማር ኣብ ሃገራዊት ጋንታ ብራዚል እቲ ዝበዝሐ ሸቶታት ዘመዝገበ ተጻዋታይ እዩ። ኣብ 128 ጸወታታት 79 ሸቶታት ኣቑጺሩ እቲ ንጉስ ክኸውን ዘይከኣለ ልኡል። ኔይማር ዝናን ክእለትን ሮናልዲኒዮ ኣብ ባርሴሎናን ኣብ ሃገራዊት ጋንታ ብራዚልን ክሃፍፍ ኣብ ዝጀመረሉ እዩ ቦሎኽ ብምባል ንባርሴሎናን ብራዚልን ኣለኹልክን ኢልወን። እታ መፍረ ማእለያ ዘይብሎም ፕሮፌሽናል ተጻወትቲ ኩዕሶ እግሪ ዝኾነት ብራዚል ከኣ ኔይማር ልዕሊ እቶም ዝሓለፉ ደቃ ጸብለል ክብለላ መሪቓ ናብ ኤውሮጳ ፋንያቶ። ብፍላይ ከኣ ክለብ ሳንቶስ። ኔይማር ኣብ 2013 ካብ ሳንቶስ ናብ ባርሴሎና ኣብ ዝተሰጋገረሉ ወዲ 21 ዓመት እዩ ነይሩ። ምስታ ጋንታ ኮይኑ ከኣ ኣብ 225 ጸወታታት 136 ሸቶታት ብምምዝጋብ ኣዒንቲ ክለባት ኤውሮጳ ክስሕብ ክኢሉ። ኣብ 2011 ኣብ ልዕሊ ክለብ ፍላሚንጎ ዘመዝገባ ድንቂ ሸቶ ከኣ ናይቲ ዓመት ዝበለጸ ሸቶ ተባሂላ ሽልማት ቡስካሽ ተሸሊመላ። ብዘይካዚ ኔይማር ኣብ ተመሳሳሊ ዓመት ኣብ ሽልማት ባሎንዲኦር ምስ ዝበለጹ 10 ተጻወትቲ ዓለም ኮይኑ ተሓርዩ። ናብ ስጳኛዊት ክለብ ባርሴሎና ኣብ ዝተጸንበረሉ እቲ እንኮ ንሊዮነል መሲን ክርስቲያኖ ሮናልዶን ክበልጾም ዝኽእል ተጻዋታይ መጺኡ ተባሂሉ ብዙሕ ተዘሪብሉ። ስጳኛዊ ተንታኒ ኩዕሶ እግሪ ጉላም ባላጊዮ ኣዝዩ ፍቱው ሰብ እዩ። ንእሽቶ ዘምስሎ ምቹእ መልክዕ ኣለዎ። ወትሩ ብኣዝዮም ፍቱዋት ሰባት ምስ ተኸበበ እዩ። ንባርሴሎና እውን ኣዝዩ ዝፈትዋ ኢሉ ክብል ተሰሚዑ። ኔይማር ኣብ ባርሴሎና ምስ ኣጥቃዕቲ ሜሲን ሉዊስ ሱዋረዝን ብምዃን ክልተ ዋንጫ ላሊጋ፣ ሰለስተ ኮፓ ደል ሬይን ሓንቲ ዋንጫ ቻምፒየንስ ሊግን ክዓትር ክኢሉ እዩ። ኔይማር ኣብ ባርሴሎና ኣብ ጸጋማይ ክንፊ መጥቃዕቲ ይጻወት ነይሩ። ኣብቲ ቦታ ክጻወት ዝተገደደሉ ቀንዲ ምኽንያት ኣብታ ጋንታ ልዕሊኡ ብቕዓት ዝነበሮም ሱዋረዝን መሲን ስለ ዝነበሩ እዮም ይብል ጉልያን ባላጊዮ። ኣብቲ እዋን ኣብ ጸጋማይ ክንፊ ምጽዋቱ ካብ ንቡር ብቕዓቱ የድሕሮ ምንባሩ ይተረድኦን ነይሩ ይውስኽ ጉልያን ባላጊዮ። ኣብ ዓመት 2015 2016 እቲ ንስም መሲን ሱዋረዝን ኔይማር ንምውካል መጸውዒ ዝነበሮ ኣሕጽሮ ቃላት MSN ግኑን እዩ ነይሩ። ሰለስቲኦም ብድምር ኣብቲ ዓመት 131 ሸቶ ከመዝግቡ እንከለዉ 65 ንሸቶ ዝኾና ኳዕሳሱ ከሽኖም ኣቐቢሎም። በዚ ከኣ እቲ ሰለስቲኦም ዝፈጠሮ ናይ ምጥቃዕ ውህደት MSN ንኣንጻር ጋንታታት ሕማም ርእሲ እዩ ነይሩ። ኔይማር ኣብ ዓበይቲ መድረኻት ማራኺ ብቕዓት የርኢ ነይሩ እዩ። ኣብ ቅድሚ እቲ ወዲ ጋንትኡ ዝነበረ መሲ ኮይኑ ግን ንጉስ ክኸውን ኣይከኣለን። ኣብቲ እዋን ኣብታ ጋንታ መሲ ዘይትንከፍ ንጉስ ክኸውን እንከሎ ካልኦት ኩሎም ደገፍቲ መሲ እዮም ነይሮም፣ እንከላይ ኔይማር። ጉልያን ባላጊዮ። ኔይማር ካብ ባርሴሎና ክወጽእ ዝወሰነሉ ባርሴሎና ኣብ ቀዳማይ ርክብ ቻምፒየንስ ሊግ PSG ዝወረዳ ገዚፍ ስዕረት ኣብ ካልኣይ ርክበን 6 ብ1 ስዒራ ንPSG ርእሳ ኣብ ዘድነነትሉ እቲ እዋን ከኣ 2017 እዩ ነይሩ ይብል። ኔይማር ኣብቲ ጸወታ ክልተ ሸቶታት ኣመዝጊቡ፣ ነታ ሻድሸይቲ ሸቶ እውን ንሱ እዩ ከሽንዋ። ኣብ ጸወታ እቲ ዝበለጸ ተጻዋታይ ንሱ እዩ ነይሩ። እንተኾነ እታ ጋንታ ምስ ትዕወት ወትሩ መሲ እዩ ዝጽዋዕ። ካብዚ ብምብጋስ ኣብ ባርሴሎና ኮይኑ ቁጽሪ ሓደ ተጻዋታይ ክኸውን ከም ዘይክእል ተሰዊጥዎ ይብል። ኮነ ከኣ ኣብታ ክረምቲ ኔይማር ካብ ስጳኛ ወጺኡ ናብ ፓሪስ ኣምሪሑ። PSG ንኔይማር ካብ ባርሴሎና ንምዕዳግ ዘውጽኣቶ 222 ሚልዮን ዩሮ ኣብ ታሪኽ እታ ጋንታ ዝለዓለ መሸጣ ተጻዋታይ ኮይኑ ተመዝጊቡ ኣሎ። ኔይማር ኣብ PSG ናጽነት ብዘለዎ ኣገባብ ይጻወት ነይሩ። ናይ ማእከል ኣጥቃዓይ ብምዃን ኣብታ ጋንታ ቀላስ ተራ ሒዙ ክጻወት ጀሚሩ። ጉልያን ባላግ እዮም። ኔይማር ማዕረ ማዕረ እቲ ኣብ ሜዳ ዝተዋህቦ ናጽነት እታ ጋንታ ኣብ መወዓውዒታት ክሳተፍ ጸቕጢ ትገብረሉ ምንባራ ብምሕባር፣ ኔይማር ንጸወታ ዝነበሮ ፍቕሪ ኣብ ፓሪስ እዩ ክብርዕን ጀሚሩ። እታ ጋንታ ኣብ ክንዲ ከም ተጻዋታይ ከም ፋብሪካን ምንጭን ኣታውን እያ ትጥቀመሉ ነይራ ይብል። ግደ ሓቂ ኣብ PSG ኣብ ዝነበረሉ እቲ ዝኣተዎ ውዕል ካብ ልምምድ ወጻኢ ዝነበሮ ግዜ ኣብ መወዓውዒታት ከሕልፎ እዩ ዘገድዶ ነይሩ ይውስኽ። ካብዚ ብምብጋስ ኣንፈቱ ከቕይር ጀሚሩ። ክሳብ ወጋሕታ ሰዓት 3 ፕሌይስቴሽን ስለ ዝጻወት ኣብ ልምምድ ኣድማዒ ኣይከውንን። ጸወታ ኣብ ዝህልወሉ ግን ፍሉይ ብቕዓቱ ኣቐልቅል የብሎ ነይሩ ኢሉ። ኔይማር ኣብ ፓሪስ ምስ PSG ብምዃን ብዙሕ ናይ ፈረንሳ ዋንጫ ክወስድ ክኢሉ እዩ። እታ ጋንታ ሃረር ትብሎ ከም ዋንጫ ቻምፒየንስ ሊግ ዝኣመሰለ ከግዝማ ግን ኣይከኣለን። ኣብ 2020 PSG ኣብ ቻምፒየንስ ሊግ ናብ መዛዘሚ ክበጽሑ ክኢሎም ነይሮም እዮም። እንተኾነ ባየር ሙኒክ እያ ንPSG 1-0 ስዒራ ነታ ዋንጫ ክትዓትራ ክኢላ። ኣብ 90 ደቂቕ ዝተጻወተ ኔይማር ከኣ ታሪኽ ካብ ምጽሓፍ ተዓንቀጸ። ጋንትኡ ነታ ዋንጫ እንተትዕወተላ ነይራ፣ እቲ ንPSG ዋንጫ ቻምፒየንስ ሊግ ዘግዘመ ተባሂሉ ምተጸውዐ ነይሩ። ኣብ ከምዚ ኩነታት እቲ ኣብ ባርሴሎና ኔይማር ንጉስ ዝነበረ ሜሲ ናብታ ጋንታ ስለ ዝመጽእን ኪልያን ምባፐ እውን ዓቕሙ ካብ ዓመት ናብ ዓመት እናወሰኸ ስለ ዝኸደን ንኔይማር ጫካ PSG ናይ በይኑ ጣሻ ክኾነሉ ኣይከኣለን። ተወዳደርቲ ኣብ ዙርያኡ ዓሲሎም። ኣብ ሓደ ጭፍራ ኣናብስ ከኣ ሓደ ጫክኡ ዘውሕስ ንጉስ ኣንበሳ እዩ ዝህሉ። እቲ ንጉስ ከኣ ኔይማር ክኸውን ኣይከኣለን። ኔይማር ምስ ብራዚላዊት ኮኾብ ተጻዋታይን ኣብ 1994 ዋንጫ ዓለም ዝዓተረን ሮማሪዮ ኣብ ፖድካስት ኣብ ዘካየዶ ቃለ መሕትት፣ ምስ ኪልያን ምባፐ ዘየሰማምዕ ውልቃዊ ጉዳይ ነይሩና፣ ቁሩብ ንበኣስ ነይርና። እንተኾነ ንሱ ንዓና ኣገዳሲ እዩ ነይሩ፣ ንዘራረብ ኢና፣ ኩሉ ግዜ እውን ይሕግዞ ነይረ። መሲ ናብታ ጋንታ PSG ምስ መጸ ግን ክቐንእ ጀሚሩ ኢሉ ነይሩ። ኔይማር ድሕሪ እዚ ካብ ማህረምቲ ናብ ማህረምቲ እናተሰጋገረ ኣብ ዓመት 2022 2023 ኣብ ዓንካር ዓንካሪቱ መጥባሕቲ ስለ ዘካየደ ካብ ውድድር ወጻኢ ክኸውን ከኣለ። ኣብ ነሓሰ 2023 ኔይማር ወዲ 31 ዓመት ኣብ ዝነበረሉ ኣብ ዓመት 150 ሚልዮን ዩሮ እናተኸፈሎ ምስ ስዑዳዊት ክለብ ኣልሂላል ክጻወት ክታሙ ኣንቢሩ። እዚ መጠን ደሞዝ ምስቲ ኣብ PSG ዝኽፈሎ ዝነበረ ገንዘብ ከነጻጽሮ እንከሎ ብሽዱሽተ ዕጽፊ ዝዛይድ እዩ። እንተኾነ እቲ ሕማቕ ዕድሉ ኔይማር ተኸቲሉ ኣብ ስዑድያ እውን ኣረኻኸበሉ። ምስ ብራዚል እናተጻወተ እንከሎ ኣብ ብርኩ ዘጋጠሞ ከቢድ ማህረምቲ ኣብታ ብኡ ክትዕንብብ ትጽበ ዝነበረት ኣልሂላል ዓብዪ ሃስያ ኮና። ምስታ ጋንታ ከኣ ኣብ ሸውዓተ ጸወታት ጥራዩ ክስለፍ ክኢሉ። ብስሙ እውን ዋላ ሓንቲ ሸቶ ከመዝግብ ኣይከኣለን። ተንታኒ ጸወታታት ኩዕሶ እግሪ ደቡብ ኣሜሪካ ቲም ቪኬሪ ምስ BBC ራድዮ 5 ኣብ ዝገበሮ ቃለ መሕትት፣ ዕላምኡ ምስ ጋንታ ኣልሂላል ንተወሳኺ ሽዱሽተ ኣዋርሕ ምጽዋት እዩ ነይሩ። ምስታ ጋንታ ኮይኑ ኣብ ጸወታ ዋንጫ ክለባት ዓለም ክጻወት ውጥን ነይርዎ ኢሉ። ሕጂ ግን ኩሉ ኣይተኻእለን፣ ናብ ብራዚል ተመሊሱ ኣሎ። ናብ ብራዚላዊት ክለብ ሳንቶስ ምምላሱ ነታ ኣብዚ ዓመት ናብ ላዕለዋይ ሊግ ብራዚል ዳግማይ ዝተመለሰ ሳንቶስ ዓቢ ብስራት እዩ። ናብ ንቡር ብቕዓቱ እንተተመሊሱ ንሳንቶስ ጥራይ ዘይኮነ ንሃገራዊት ጋንታ ብራዚል እውን ብስራት እዩ። ኔይማር ምስታ ሃገራዊት ጋንታ ንመወዳእታ ግዜ ኣብ ጥቅምቲ 2023 እዩ ተጻዊቱ። ኣንጻር ኡሩጓይ እናተጻወተ ከሎ ኣብ ብርኩ ማህረምቲ ኣጋጢሞ እናነበዐ ካብ ሜዳ ወጺኡ። ብድሕሪኡ ንሃገራዊት ጋንትኡ ኣብ ዝኾነ ጸወታ ኣይወከላን። ኔይማር ዋላ እኳ ንፔለ በሊጹ ኣብ ሃገራዊት ጋንታ ብራዚል ዝለዓለ መዝጋቢ ሸቶ ክኸውን እንተከኣለ፣ ብራዚላውያን ግን ኣብ ኮረሻ ንግስነት ክሰቕልዎ ኣይከኣሉን። ብራዚላውያን ንጉስ ክብሉኻ እንተኾይኖም ጋንታ ተሸኪምካ ዋንጫ ዓለም ከተምጽኣሎም ኣለካ። ልክዕ ከም ፔለ፣ ልክዕ ከም ሮማሪዮ፣ ልክዕ ከም ሮናልዶ። ኣብ ዋንጫ ዓለም 2014 ናብ ፍርቂ ፍጻሜ በጺሑ ብጀርመን ብኸቢድ ተጸፊዑ ከኣ ኣብ ዓዱ ርእሱ ድኒኑ ንዋንጫ ተፋኒዋ። ንብራዚል ኣብ 2019 ኮፓ ኣሜሪካ ኣምጺኡላ። እዚ ግን ንብራዚላውያን እኹል ኣይኮነን። ኣብ ብራዚል ኮፓ ኣሜሪካ ንጉስ ዘስሚ ኣይኮነን። ንዕኡ ከም ሕዛእቶም እዮም ዝሓስብዎ። ኣብ ዋንጫ ዓለም 2022 እውን ኔይማር ኣብ ክልተ ጸወታ ጥራዩ ክጻወት ዕድል ረኺቡ። ሕጂ እውን ብሰንኪ ማህረምቲ ከም ቪንሰንት ጁኒየርን ሮድሪጎን ዝኣመሰሉ ብራዚላውያን ሕጂ ዘጉላዕልዑ ዘለዉ ተጻወትቲ እዮም። ካብቶም ኣብ ዋንጫ ዓለም 2026 ደሚቖም ክወጹ ዝኽእሉ ተጻወትቲ ተባሂሎም እውን ይግለጹ እዮም። እንተኾነ ኔይማር ክሳዕ ሽዑ ጽቡቕ እንተጸኒሑ፣ ክእለትን ተመክሮን ነታ ሃገራዊት ጋንታ ሓደ ፍሉይ ትዕድልቲ እዩ። ኔይማር ንብዙሓት ንኣሽቱ ብራዚላውያን ደቂ ካልኦት ሃገርን መንቋሕቋሕታ ፈጢሩ እዩ። ሕጂ ኣብ ባርሴሎና ወሳኒ ተጻዋታይ ኮይኑ ዘሎ ስጳኛዊ ላሚነ ያማል ናብ ባርሴሎና ኣብ ዝተጸንበረሉ ከም ኔይማር ክኸውን ከም ዝደሊ እውን ደገፍቱ ገሊጹ። ስጳኛዊ ተንታኒ ኩዕሶ እግሪ ጉልያን ባላጊዮ ብተጻወትቲ ኣዝዩ ተፈታዊ እዩ። ላሚን ያማል እውን ኔይማር ከም ጅግንኡ እዩ ዝሪኦ። ኔይማር ካልኦት ተጻወትቲ ክገብርዎ ዘይክእሉ ዝገብር ፍሉይ ተጻዋታይ እዩ። እቲ ልዑል ንጉስ ዘብሎ ኣኽሊል ዋላ ይድፋእ፣ ጽልውኡ ኣብ ባህሊ ኩዕሶ እግሪ ግን ሰፍ ዘይብል እዩ። ምናልባት ኔይማር ገና ጸሓዩ ኣይዓረበትን ዘላ፣ ጸወትኡ ብሸብሻባ ንኽዛዝም ሓንቲ ናይ መወዳእታ ዕድል ትህልዎ እያ። ኔይማር ጫምኡ ዘይሰቐለ ተጻዋታይ እዩ። እቲ ፍሉይ ክእለቱን ምስኡ እዩ ዘሎ። ንክለቡን ሃገሩን ናብ ዝለዓለ ደረጃ ከብጽሐን ኣይኽእልን እዩ ኢልካ ኣፍካ መሊእካ ክትዛረብ ኣይከኣልን እዩ። ከምቲ ሜሲ ኣብ ዋንጫ ዓለም 2022 ኣኽሊል ንግስነት ዝደፍአ፣ መን ይፈልጥ ኔይማር እውን ኣብ ሕቡራት መንግስታት ኣሜሪካ ዋንጫ ብምስፍሳፍ ኣኽሊል ንግስነት ይደፍእ ይኸውን። ሽዑ እቲ ሓመድ ልሒሱ ኣኽሊል ዝደፍአ ንጉስ ክበሃለሉ ይኸውን። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።